እዚ ዕዳጋ መቐለ እዩ። ከመይ ቀኒኹም? ድሕሪ ኣርባዕተ መዓልቲ ምጥፋእ ሎማዓንቲ ኣብ ሶኒ መዓልቲ ተመሊሰ መፂእ እኒአኹ። ስለዚ ብሓድሽ ናይ በሪ ማዕፆ ካንሸሎ በርታት ዋጋታትን ናይ ሲሚንቶ ሓድሽ ዝኾነ ፀብፃብ ዋጋ ምስ ቴንዲኖ ሓዊሰ ለዳለኹ ፕሮግራማት እኒኦ። ስለዚ እስካዕ መወዳእታ ከይምልጠትኩም ተኸታተሉ። ቅድሚ ቪድዮ ምጅማርና ግና ኩልኹም ላይክ ገሩ፣ ቢያንስ 1000 ነእትዮ ላይክና። ናይዚ ምኽንያት ድማ ናብ ብዙሕ ሰብ ክበፅሕ ምእንተይ ኩልኹም 1000 ነክኣቲ ኸዚ ናረእኹም ላይክ ገሩ። ስለዚ ላይክ ጌርና ኢና 1000 ተኣትዩ ናብ ብዙሕ ሰብ ተደራሽ ክኾን ስለ ዝኽእል ኩሉ ሰብ ድማ ሰብስክራይብ ክገብር ኩሉ ንቻናል እዚ ክዓቢ ስለ ዝሕግዞ። ስለዚ ብዙሕ ወግዒ ከይብዛሕኹ ቀጥታ ናብ ፕሮግራመይ ክሓልፍ እየ ኸዚ ንቐፅ። ስለዚ ብቴንዲኖ ኢና ንጅምር። ቴንዲኖ ካብ በዓል 8 ክሳብ 16 ለሎ ሓደ ብሓደ ንርአ። ስለዚ በዓል 8 ኣብዚ ኸዚ ሰዓት 800 እናተሸጠ ይርከብ። ቴንዲኖ ናይ ቱርኪ ማለት እዩ። በዓል 8 800፣ በዓል 10 1250፣ በዓል 10 1250፣ በዓል 12 ድማ 1740፣ በዓል 12 1740፣ በዓል 14 ድማ 2450፣ በዓል 14 2450፣ በዓል 16 ድማ 3200፣ በዓል 16 3200። እዚ ካብ ድኳን ናብ ድኳን ዓብዪ ዝኾነ ኣፈላላይ እዩ እናፈጠረ ዝርከብ ኣብዚ ኸዚ ሰዓት። ካብ ቅድሚ ሰዓት ባዕሉ እስካብ ድሕሪ ሰዓት ዘሎ ግዜያት ባዕሉ ኣብ መዓልቲ ዘሎ ንግሆና ድሕሪ ሰዓት ዘሎ ዋጋ ብጣዕሚ ዓብዪ ዝኾነ ኣፈላላይ እኒአዎ። ስለዚ ንምግዛእ ትሓስቡ ተለኹም ተተማኸሩኒ፣ ዝሓሸ ዋጋ ከራኽበኩም ይኽእል እዩ። ስለዚ ናብ ሲሚንቶ እየ ከሕልፈኩም ኸዚ። ሲሚንቶ ኸ ክንደይ እኒኦ? ሲሚንቶ ክንደይ እናተሸጠ ይርከብ ድብል ድማ ንርኢ ተለና፣ ሲሚንቶ ኣብዚ ኸዚ ሰዓት ካብ ዝሓለፈ ዓርቢ ነበረ ቅናሻት ኣርእዩ ነይሩ እዩ። ግን ኣብ ሎማዓንቲ ግን ተመሊሱ ለለ ናብ 1030 መፂኡ እኒኦ። ናብ 1030፣ እዚ ካልኣይ ደረጃ ሲሚንቶ ማለት እዩ። 1030 እኒኦ። እቲ ቀዳማይ ደረጃ ግን 1040 እዩ እናተሸጠ ዝርከብ ማለት እዩ። ስለዚ ምግዛእ ትደልዩ ከም በዝሕኹም ንባዕሉ ዝኾነ ቅናሽ ክህሉ ስለ ዝኽእል፣ ትደልይዋ በዝሒ፣ ህንዲዚኣ በዝሒ ደልየ ነይረ፣ ናብዚኣ ቦታ ኢልኩም ብውሽጢ መስመር ፀሓፉለይ፣ ብኣ መሰረት ዋጋ ኣውፂኤ ኣነ ክነግረኩም ይኽእል እየ ማለት እዩ። ስለዚ እቲ ካልኣይ ደረጃ 1030 እናተሸጠ ይርከብ፣ እቲ ቀዳማይ ደረጃ ግን 1040 እናተሸጠ ይርከብ ሲሚንቶ ማለት እዩ። ስለዚ እዚ ካብ ርእና ና ሲሚንቶ ና ቴንዲኖ ሓሸዋና ፀፀር ኸ ክንደይ እኒኦ ንብል ድማ ምርኣይ ንቐፅል። ሓሸዋና ፀፀር ኣብዚ ኸዚ ሰዓት ሓሸዋ ብጣዕሚ እዩ ኸቢሩ እኒኦ። ናይ ምኽንያት ግን እንታይ ሃም ልኾን እስከ ሐዚ ዝተፈለጠ ነገር የለ። ግን ዋግኡ ኣብዚ ኸዚ ሰዓት 55,000 እዩ ንሓደ ሲኖትራክ እናተሸጠ ዝርከብ። እሱ እውን እንታይ እዩ እቲ ቀይሕ ሓሸዋ ናተንቤን ዝበሃል ሓሸዋ ቆንጆ ሓሸዋ እስከ 55,000 እዩ እናተሸጠ ይርከብ። ደረጃ እኒአዎ እዩ። ከከም ደረጃኡ ዋጋ ኣፈላላይ ክፈጥር ይኽእል እዩ። ግን ዝሓሸ ዝበሃል ሓሸዋ ግን ኣብዚ ኸዚ ሰዓት ብ55,000 ኢኹም ትረኽቡ ትኽእሉ ማለት እዩ። ፀፀር ኸ ክንደይ እኒኦ ትብሉ ሰባት ኣለኹም ድማ ፀፀር ንመህደም ልኾን ፍሉይ ፀፀር ማለት እዩ። 33,000 ጀሚሩ እዩ እናተሸጠ ዝርከብ። ኣብ ሓሸዋና ፀፀር ዓብዪ ዝኾነ ወሰኽ ዋጋ እዩ ተገይሩ እኒኦ። ናይ ምኽንያት እውን ብትራንስፖርት ምኽንያት ብምግባር እዩ። ኣብዚ ኸዚ ሰዓት ነዳዲ ይኣቲ ይጠፍእ ስለ ዝኾነ ብኡ ምኽንያታት እዩ እምበይ ንእሽተይ ነዳዲ ምእታይ ተስፋ ተተገኒዎ ኸዚ ኣብ ቀረባ ግዜ ከምኡ ዓይነት ወግዕታት ስለሎ ንእሽተይ ነዳዲ ምቕናስ ተገይሩ። ስለዚ 33,000 እዩ ፀፀር ዘሎ፣ እቲ ፍሉይ ፀፀር ማለት እዩ። እቲ ሓሸዋ ግን እስካብ 55,000 እዩ ንሓደ ሲኖትራክ እናተሸጠ ዝርከብ ማለት እዩ። እና ብሎኬት ኸ ክንደይ እኒኦ ትብሉ ሰባት ኣለኹም ለለ ብሎኬት ኣብዚ ኸዚ ሰዓት በዓል 15 34 ቅርሺ እናተሸጠ ይርከብ። በዓል 15 34፣ እቲ በዓል 20 ድማ 36 ቅርሺ እናተሸጠ ይርከብ ማለት እዩ። ብሎኬት ማይ ዝሰተየ ብደንቢ ጠንካራ ብሎኬት ኣብዚ ኸዚ ሰዓት ብዚ ዋጋ እዚ ምርካብ ትኽእሉ ኢኹም። እሱ እውን ከም በዝሕኹም ቅናሽ ከርኢ ይኽእል እዩ። ክንደይ በዝሒ ከም ትደልዩ ብውሽጢ መስመር ለኣኹለይ፣ ብኣ መሰረት ለ ዋጋ ቅናሽ ዝግበረልኩም ይኽእል እዩ ማለት እዩ። ስለዚ ናብ ትደልይዎ ቦታ ስፔሲፊክ ናብዚኣ ቦታ ክንዲዚኣ በዝሒ እየ ደልየ በሉኒ ብውሽጢ መስመር፣ ንኣ መልሲ ቶሎ ኢለ ክምልሰልኩም ይኽእል እየ። እዚ ደልየ ብቻ ኣይኮነ ይልበሃል ማለት እዩ። ስለዚ ለኣኹለይ ብውሽጢ መስመር ብኣ መሰረት ክነግረኩም እየ ማለት እዩ። ስለዚ ናብ ሰለስቲኦም ኣርባዕቲኦም ዋጋታት እዚ ካብ ርእና ናብ ሲሚንቶ፣ ቴንዲኖ፣ ሓሸዋ፣ ፀፀር እና እውን ብሎኬት ኸዚ ናይ ብረታ ብረት ስራሕቲ ዝኾኑ ናይ ብረታ ብረት ውፅኢት ዝኾኑ ክንደይ ከም ለለዉ ምርኣይ ንቐፅል ወይ ክንደይ ይስርሑ ኣለዉ ማለት እዩ። ቅድሚያ ግና ኣሉሚኒየም ትደልዩ ሰባት ሃሊኹም ወይ ድማ ንፍሬንች ዶር፣ ንኪችን ክኾን ይኽእል እዩ፣ ንውሽጢ ሽንቲ ቤት ኣሉሚኒየም ምግባር ትደልዩ ሰባት ማለት እዩ። ማለት ኣብዚ ኸዚ ሰዓት ወይ ጣውላ ማዕፆ ክኾን እኒአዎ ንውሽጢ ሽንቲ ቤት ወይ ለለ ኣሉሚኒየም ክኾን ኣለዎ። እሱ ዋግኡ ለለ ኣብዚ ኸዚ ሰዓት ኣሉሚኒየም ክንደይ እኒኦ ተልኩም ንካሬ እዩ እሱ ዝሽወጥ ዘሎ። ካሬ ክንደይ ካሬ ምዃና ትልክዓ እሞ እታ ገዛኹም ብካሬ መሰረት ዋጋ ትወፅእ። ግን ኣብዚ ኸ ሰዓት ውሽጢ ዓዲ ለስርሕ ለሎ ቤተሰብ ክኾን ይኽእል እዩ ወይ ኮንትራክተር ህንደይ ካሬ ምዃና ገዛ ከም ጠይቁ እሞ ንካሬ ህንደይ ለሎ ክነግረኩም። ኸዚ ንካሬ ብዚ ኸ ሰዓት ካብ 9,000 ጀሚሩ ክሳብ 11,000 ኣብ ለሎ እዩ እናተሸጠ ዝርከብ ንካሬ ኣሉሚኒየም ማለት እዩ። ከከም ደረጅኡ ላዕሊ ዝኾነ ኣፈላላይ ዋጋ እኒአዎ እዩ ኣሉሚኒየም። ስለዚ ምግባር ትደልዩ ና ካሬ ኢኹም ናዛ ገዛኹም ካሬ ንገሩኒ እሞ ብኣ መሰረት ዋጋ ክነግረኩም እዩ ማለት እዩ። ስለዚ ንውሽጢ ሽንቲ ቤት ክኾን ይኽእል እዩ፣ ንፍሬንች ዶር ክኾን ይኽእል እዩ፣ ንኪችን ምጥቃም ትደልዩ ብዚኣ መሰረት ኢኹም ንካሬ ዋጋ ትወስዱ ማለት እዩ። ኸዚ ግን ዕፃፍ ላሜራና ማይካ ዝበሃሉ ማዕፆ በሪ ካንሸሎ ህንደይ ዝኾነ ክነግረኩም። ኣብዚ ኸ ሰዓት ዕፃፍ ላሜራ ዝበሃል ከምዚ ዓይነት ዲዛይን ማለት እዩ። እዚ ማዕፆ እዚ ዕፃፍ ላሜራ እዩ ዝበሃል። እዚ ሓደ ግን ማይካ ዝበሃሉ ወይ ድማ ብውሽጡ ማይካ ዝበሃል ከም መስታወት ዓይነት ማይካ ማለት ማይካ እዚ እዩ። እዚ ንኣብነት ፎቶ ከሪእኩም ኢለያ፣ ብዚ ዝኒኦ ፎቶ እዚ ማይካ ዝበሃል እዚ ውሽጡ ከም ቢትሮ ዓይነት መሳሊ ኣትዩ እዩ። ብውሽጡ እውን LED ላይት ወይ ድማ መብራህቲ ላይት ዝወርሁ ይግጠሞ እዩ ሓደ ሓደ ግዜ። ስለዚ ከምዚኦም ዝበሉ ዲዛይናት እኒአኩም መማረፂ። ኣብዚ ኸ ሰዓት ዕፃፍ ላሜራ በሪ ካንሸሎ ክንደይ ሽወጥሎ ተልኹምኒ ወይ ህንደይ ይበፅሕሉ ተልኹምኒ ዋጋ ካብ 80,000 ጀሚሩ ክሳብ 90,000 ኣብ ለሎ እዮም እናተሰርሑ ዝርከቡ። እዚ ማለት ግን ናይ ገዛኹም ዓቐን እውን ይውስኖ እዩ ማለት እዩ። ናብ በሪ ካንሸሎኹም ህንደይ ሜትር ንጎኒ ንቁመት ህንደይ ዝኾነ ይልካዕ እሞ ብኣ መሰረት ልመረፅኹማ ዲዛይን ተሃልያ ኣለለ ነንባዕሉ ዝኾነ ኣፈላላይ ዋጋ እኒአዎ እዩ። ስለዚ ግን ማእኸላይ ትሕዝዎ ለለኩም ዋጋ ግን ካብ 70 ጀሚሩ ክሳብ 90 ኣብ ለሎ ሽሕ ዋጋ ትሕዙ እኒአኩም ማለት እዩ። ንበሪ ማዕፆ ካንሸሎ ንምስራሕ ትደልዩ ሰባት ሃሊኹም ማለት እዩ። ስለዚ ከከም ዲዛይኑ ይፈላለዩ ዋጋ፣ መሪፅኩም ግን ምስራሕ ትኽእሉ ኢኹም። ማይካ ካብዚ ኸ ሰዓት ለኣትዮ ማይካ ማዕፆ በርታት ክንደይ እኒኡ ትብሉ ሰባት ሃሊኹም ለለ ዋግኦም ሶም ንሽ ክብር ለበሉ እዮም። ካብ ዕፃፍ ላሜራ ክንደይ ይበፅሑ ተልኹምኒ ካብ 95,000 ጀሚሩ ክሳብ 120,000 ኣብ ለሎ ይበፅሑ እዮም ማለት እዩ። ከከም ዲዛይኖም ሶም እውን ዋግኦም ኣፈላላይ ንእሽተይ ይፈጥር እዩ ማለት እዩ። ስለዚ ምስራሕ እትደልዩ ዲዛይናት ፎቶታት ክልእኸልኩም እየ። ኸዚ ከማርፀኩም እየ። ብውሽጢ መስመር ለለ ጠይቁኒ፣ ክልእኸልኩም እየ ማለት እዩ። ደስ ዝበለኩም ዲዛይን መሪፅኩም ምስራሕ ትኽእሉ ኢኹም ማለት እዩ። ናብ ደስ ዘለኩም ለለ ከተማታት ትግራይ ክንልእኸልኩም ንኽእል ኢና። እሱ እውን እንታይ እዩ፣ ማዕፆ ኣፈላላይ ከከከትመው ኣፈላላይ ዓብዪ ዝኾነ ስለለለዎ ችግር የብሉ። ናብ ደስ ዘለኩም ከተማታት ትግራይ ስራሕና ንልእኸልኩም ንኽእል ኢና። ፈርኒቸር ኣቑሑ፣ ናይ ብረታ ብረት ኣቑሑ ዝኾኑ እዞም ናይ ሲሚንቶ ቴንዲኖ ግን ትራንስፖርት ደሚርካ ያው ስለ ናኾነ ትራንስፖርቱ ዋጉ ብዚኣ መሰረት ኢኹም ትጥቀሙ ማለት እዩ። ስለዚ ሎማዓንቲ ነበረኒ ፕሮግራም ግን እዚ ይመስል። ኣብ ቀፃሊ ፕሮግራም ተመሊሰ እስካዕ ዝመፀኩም ላይክ፣ ሼር፣ ሰብስክራይብ ምግባርኩም ኣይትረስዑ። ሰላም ንዓኻትኩም ደቂ ዓደይ። ቻው።